ኣብ ዝተፈላለዩ ከባቢታት ሃገርና ዝተኻየዱን ዝካየዱ ዘለውን ልምዓታዊ መደባት ነጸብራቕ ናይቲ ማሕበራዊ ፍትሒ ንምንጋስ ዝዕላምኡ ፖሊሲ ልምዓት መንግስቲ ኤርትራ እዮም። ናይ ሎሚ ሰሙናዊ ሓተታ ኣብዚ ኣተኪሩ ኣሎ። ብመልክዕ ጸብጻብ ክቐርብ እዩ። ዕያር ፍትሓውነት ልምዓት ምዕሩይነት ዝርግሕኡ ምዃኑ፣ ስለዚ ድማ ነቲ ካብ ምዕባለ ተገሊሉ ዝጸንሐ ከባቢታት ቀዳምነት ብምሃብ፣ ገጠራዊ ልምዓት ብምብርባር፣ መሰረት ፍትሓዊት ሃገር ናይ ምንጻፍ ሰፊሕ ስራሓት ክካየድ ከም ዝጸንሐን ይካየድ ከም ዘሎን፣ መርኣያ ናይዚ ቅኑዕ ስትራተጂ እዚ ድማ ኣብ ውሱን ቦታ ዝውጠም ርሻናት ዘይኮነ፣ እቲ ኣብ ኩሉ ኩርናዓት ሃገር ኣውራ ድማ ኣብ ርሑቕ ገጠራት ዝስረት ዘሎ ትሕቲ ቅርጽን ማሕበራዊ ኣገልግሎትን ኣብ ዓይነት ህይወት ዘምጽኦ ዘሎ ለውጥን ምዃኑ ሰሙናዊ ሓተታ ገሊጹ። እቲ ንብጻሕ ናብ ሰፈር ጀጋኑ ልምዓት ብዝብል ኣርእስቲ ዝተዳለወ ሰሙናዊ ሓተታ፣ ህዝቢ ኤርትራ ንሃገራዊ ናጽነት ረዚን ዋጋ ዝኸፈለ፣ ኣብ ትሕቲ ጽላል ናጽነት ብሓባር ጽዒሩ ሃገሩ ብምህናጽ መነባብሮኡ ዘመሓይሸሉ፣ ርሑቕን ቀረባን ዘይብሉ፣ ኩሉ ዜጋ ምዕሩይ ተኻፋሊ ጸጋታት ሃገር ዝኾነሉ፣ ከምኡውን መጻእቲ ወለዶታት ኣብ ዝጣጥሐ ባይታ ዝበለጸን ዝማዕበለን ህይወት ዘስተማቕርሉ ኩነት ንምፍጣር ምዃኑ ጠቒሱ፣ ሳላ ተወፋይነት ዜጋታት ብሓፈሻ፣ መንእሰያት ናይዚ መድረኽ እዚ ድማ ብኣውርኡ ምስናይ ኩሉ ተጻብኦታትን ብድሆታትን ዘሐብን ዕዮ ክሳለጥ ክኢሉ ከም ዘሎ ኣብሪሁ። እቲ ሓተታ ኣስዒቡ፣ ኤርትራ ተመዝግቦ ዘላ ገስጋስ ብልክዕ ከረጋግጽ ዝደሊ ቅኑዕ ገምጋሚ፣ ወይ ድማ እቲ ብነብሰ ፍትወት ካብ ጻዕሪ ህንጸት ሃገር ኣግሊሉ ማዕዶ ዝሰፈረ፣ ኣብኡ እውን ቅንጣብ ኣበርክቶ ዘይብሉ ተዓዛቢ እምበኣር፣ ብዛዕባ ኤርትራ ኣብ ወረቐት ወይ ኣብ መርበባት ሓበሬታ ዝውቀጥ ኣሃዛት ዕቤት ምጽባይ ምሉእ ስእሊ ስለ ዘይህብ፣ ኣብ ባይታ ብዓይኑ ክዕዘብ፣ ኣብ ከተማታት ዘይኮነ ውጽእ ኢሉ ኣብ ቦታ ልምዓታዊ ፕሮጀክትታት ምስ ዝበጽሕ፣ ኣብኡ ብኹሎም ህዋሳት ዝረአ፣ ዝድህሰስ፣ ዝስማዕ፣ ዝሽተት፣ ዝስተማቐር ሰፊሕ ማእቶታዊ ስራሕን ጉሉሕ ለውጥን ክጸንሖ ምዃኑ ሓቢሩ። እቲ ሓተታ መወዳእታ፣ ነዊሕ ኣብ ዘይኮነ ግዜ ዝኽሰት ብሩህ መጻኢ ኤርትራ ከሎ ገና ንምዕዛብ፣ ናብ ቦታ ማእቶት ምኻድን ኣብ ሰፈር ጀጋኑ ልምዓት ምብጻሕን ኣገዳሲ ምዃኑ ኣስሚሩሉ።